ላሲኮ። ተመቸ፣ ተመቸ። በዛ ዓርከይ። ሶሪ፣ ከመይ? ሰላም ድዩ? በላ። ከመይ ቀኒኻ? ሰላም እዩ። መን ቅነ ተጣፊና ቀና ሽውያ? ዳሕና ራ። ሓደ ሲኮ ዓርከይ ሳክት ንሕክ ንደሊ። ኣሻልካና። ማሺ ዓርከይ። ከመይ? ኣቦ ሸቁል ከመይ? በላ፣ ኣጣኸና ጥራሕ። ጽሉ ኣለኹም? ኤዲት ገጸ እዩ። ክበላ። ሳልጣ ኣለዎ ዶ? ደሓን። እንታይ እቲ መዓስ እቲ ስታይካ? ስእሊ ተሪፉ ዘሎ። ስእሊ ሕጂ ኣንጀመርና፣ ሕሰቡን ገለ። ስክሪፕት ገለ ፍቅደት ኢና። እንታይ ካብ ሰሙን ገለ ስትሬን ንጀምር ንኾይና። እንታይ ክብለካ ደልየ ሲኮ ዓርከይ? ኣጋጣሚ ፋሚሊ ገለ ከምዚ ሳይ ደዊሎምለይ ገለ ነይሮም፣ ብኻልእ ተዛሪብና ነይርና ገለስ። ሕጂ መንገዲ ገለ ሓሲበ ኣለኹ። ኣነ ንዓርከይ ተራ እዛ ጉዳይ ደኣ ከመይ እያ? ክንደይ ኢልካኒ? በቃ ቪዛ መፂኡ እንድዩ። ኦልሬዲ ሕጂ እቲ ኣየር ትኬት ምቑራፅ ተሪፉ ማለት እዩ። እዞም ብኦንላይን እዮም ክገብሮ። መዓስ ብገስ ኣነ እውን ከምዚ ኢንሹራንስ ይኮንኩ። እዚኣ ሕማቕ እንጭ ሃለ መዓት። ከመይ ደኣ ክንገብራ? ኣነ ሓይሽ እንታይ እናዋሕ ከይትኸድና ዝኾነ ወይ እቲ ኣነ ኣብ ምንዋሕ ሃገር ኣታይ ሕጂ ኣነ እኳ ነጊረ ዋላ ንብራዘርስ ኣታ ኣነ ኣብ ከምዚ ስራሕ እዩ ዘለኹ ኣብ መንጎ ቁርፂኦም ክኸይድ ኣይክእልን እየ ገለ ዝብልኮ ሲ። ኣታ እንታይ ኢኻ ትርእየና? እንታይ ኢኻ ትዛረብ ዘለኻ? ኣይናይ ጥዑይ ስራሕ ኮይኑ እዩ እሞ እዚ ኣይ ካብ ኣታዊ ኣይ ካብ ገለ ሓውልላ ትንፋስና ኣሎ ካና ኣለኻ ኣበይ ይብል ኣሎ። ሓቆም እዮም ማለት ምስቲ ሰሪሕካ ምስቲ ሰንዲ ገለ እንታይ እሞ ምስ ክሳይ ኣይኮነን። ህይወት እዩ ከዓ እቲ ቀንዲ። ሕጂ ኣነ ግን እንታይ ይብል ኣለኹ፣ ምናልባት እንድሕር፣ እቲ ኣየር ትኬት እኳ መዓስ ቆርፆ ገለ ኢንሹር ኣይኮንኩን እንደ እታ ቪዛ ግን ንክንደይ እዋን ኣለዋ ይረኣኽዋ። ተረዳእን? ሕጂ ደሓን ግዜ ዝገላብጥ ግዜ ገለ እንድሕር ኣለዋ። ኣነ ክስታይ ከ ደናርቴ እቲ ካብ ቪዛ ንክንደይ መዓልቲ ክትጸንሕ ትኽእል ገለ ገለ ናይቲ ኣየር ትኬት ድሕሪ ዝኾነ ነገር ኮይኑ ንሕና ምስ በዓል መሬት ተራዊት ነገር ዝኾነ ክንገብር ንፍትን። ኣብ ባዕሎም ኣየር ትኬት ትኸፍሉ? ማለት ሲ ገለ ነገር ክንገብር ማለት ክሳብ ክንደይ ይበጽሕ ኮነ ማለት ኣየር ትኬት? እዋ፣ ሕጂ ምስቲ ሕጂ ናይ ጥሪ እዋን ገለ ስለ ዘሎ፣ ዋላ ብራዘርስ ከምኡ ኢሉኒ፣ ምስቲ ናይ ጃንዋሪ ገለ ሕጂ ሓድሽ ዓመት ገለታት ገለ ስለ ቫኬሽን እዋን ስለ ዝኾነስ ከቢሩ ኣሎ ትኬት ኢሉኒ ነይሩ። ግን እዚ ክብለካ ኣይክእልን እየ ኣነ። ንሱ ዝሓሸ ዋጋ ንኽርኢ ገለስ ርእየልካ ኣለኹ ገለ ኢሉኒ። ከመይ ደኣ ገለ ናይ ንሕና ክሳይ ክንገብሮ ንኽእል ኢና፣ ከምዚ ሓደጋ ኣጋጢምዎ ገለ ኣብ መንጎ ሲ ዋላ ቦዳ ገለ ንዕርሞ ተከራተሩ እሞ ሞይቱ ገለ ኢልና ንኣልዮ ንኽእል ኢና ከምኡ። ዛንታ ካምፓኒ ትመጽእ። ዛንታስ ውዱእ እኮ እዩ። ናትካ ዛንታ ሒዝካ ትኸይድ ኣለካ። ንስኻ ትመርሖ ሓደ ዛንታ ኣሎ። ትፈልጦ ኢኻ። ንስኻ ካብኡ ተኣሊኻ፣ ብሞት ተኣሊኻስ እቲ ፊልምስ በቃ ወዲኡ ኣሎ ማለት እዩ። ናበይ ገጹ እዩ ክኸይድ ማለት እዩ? ናበይ? ግን እተን መዓልታት እሞ ወሳኝ ንገራ ዳና ዓርከይ። መዓስ ኢኻ፣ ክንደይ ኢኻ፣ እታ ቪዛ ክሳብ ክንደይ ትቕጽል ገለ ገለ ነጻብያ እሞ እተን ተሳእልናካስ ሓደ መሙሉእ መዓልቲ ምሓዝናካ፣ ሓደ ሓሙሽተ መዓልቲ ገለ ሒዝናካስ መወዳእታ ድካ ጌርናካ። እሞ እንታይ ድዩ ምስተን ሕጂ ናተይ ጸገም የብሉን። ኣነስ ድሕር ግዜ ኢልና ኮይኑ ኸሙስ ክንገብር ንኽእል ንኸውን፣ ግን ስክሪፕት ኣይተዋሃብናዮን። ብሕጂ ተጸኒዑ ገለ እሞ ኸዓ ምስ ናይ በይነይካ ኣይኮነን ስእሊ ኸዓ ኣለና ካልእ ሰብ ምሽ? ኣነ ወስዳ ወላ ሓንቲ ማለት እቲ ትሬኒንግ ገለ ከምኡ ኣሎ ሽግር። ስክሪፕት ከይተጸንዐስ ናብ ስእሊ ትኣቱ ትኽእል ኢኻ። እንታይ ድዩ ዝከኣል ከ ኣነ ኸዓ ምሻለ ከምኡ ምስ በለ ብራዘር ምስ ተዛረበ ነገረስ ኣታ እሞ ስራሕ ሒዝና ደኣ ገለ ከምዚ ህይወትካ ክትመርሓሉ ትኽእል ስራሕ ገለ ዝኾን ነይሩ ስነ ጥበብ ገለ እኮ ደሓን እዩ። በቃ ሽም እያ፣ በቃ እታ ሽም ሒዝና ገለ ኣብኣ ተልከስ ንበልና ገለ ተረዲኻን። እንታይ እሞ ማዕኮርካ ዶ ሸፈንካ ኣብኡ ስቕ ኢልካ ሽም ዳንኤል ዳንኤል ዘይተባሃልካ ገለ ሓንቲ። እሱ ደኣ ክትከይድ ኣለካ ግድን። እንታይ እሞ ኣብዚ ክሳብ መዓስ እቲ ምኻድ ኣይኮነን እኮ ደና ዓርከይ። ምኻድ ግድን ኩላትና ክንከይድ ኢና ካብዚ ዓዲ ግድን። እቲ ምኻድ እኮ ግድን እዩ። ዋላ ከይድካ ዲኻ ክትምለስ ድሕሪ ፍቕሪ ሞያ ኣለካስ ግድን እዩ። ናበይ ግን ተኸይደ ደኣ ተኸይደ ክምለስ እዩ ዓርከይ። ዋ። ኖ፣ ኖ፣ ማሲ ኣነ ዝብለካ ኣለኹ፣ ድሕሪ ከይድካስ ወላ ሓንቲ ጸገም የብሉን። ዋታስ ክትከይድ ኢና ንደልየካ። ግን እታ ናይ ውትፍ ኢላትና ገለ ምዃና እያ ሽግር። ዋላ ከምኡ እንተድዩ፣ ሽካርኪ ዋላ ከምኡ እንተሃለዎ ገለስ፣ ኣብቲ ናይ ኣነስ ካብኡ ናብኡ ማለት እዩ። ኣትሊስት ገለ ከምዚ ናይ ካምቢያ ገለ ትኸውን ነይሩ፣ ገለ ተባዕታይ ስራሕ ገለ ማለት እዩ እምበር፣ ኣነ ካብ ግበራ ሕጂ ከምዚ ኣብ ኣፍካ ገለ ኮይኑ እምበር፣ ኣብ መጀመርታ እውን ኣይተዓገስኩላን ነታ ድርሰት፣ ነታ ናትካ ከምዚ ፎኪሳትኒ እያ ናይ ሓቂ ዘረባ። ከምዚ ኣብቲ ሽዑ እዋን ገለ ኣብቲ መጀመርታ ክንዘራረብ ከለና ገለ ከምዚ ጀማራይ ዓይነት ተዋሳኣይ ገለ ስለ ዝነበርኩ ገለ ጽቡቕን ሕማቕን ክትመርጽ ገለ ትሽገር ኢኻ ገለ። ኣብ ሰዓት እዚ ገለ ግን ምሻሎ፣ ከምዚ ነብሰይ ከለዓዕል ግን ዘይኮንኩስ ካብቶም ኣለዉ ዝበሃሉ ተዋሳእቲ እየ ኣብ ሰዓት እዚ። ኣለና ዓርከይ፣ ሕጂ ክስታይ እንድዩ፣ ድሓር ንኣኪ ኣርባን ከነገረኒ እሞ ድሓር እቲ ስክሪፕት ከምዚ ኮይነኒ፣ ፈኺስኒ፣ ከምዚ ኮይነኒ፣ ድሕር ኮይኑ ከምዚ ኮይነኒ ኣሎ እሞ ኢልካ ንገረኒ። ትገይሽ ተሊኻ ከዓኒ ይገይሽ ኣለኹ በለኒ። ድሕር ይገይሽ ኣለኹ ትብል ኣለኻ በቲ ሓደ ወገን፣ በቲ ሓደ ወገን ከዓኒ ፈኺስኒ ይገይሽ ኣለኻ ማለት እዩ። ሕጂ እቲ ምፍኳስን ዘይምፍኳስን ናትካ ሚዛን እዩ፣ ናትካ ዓይኒ እዩ። ንዓኻ ክፈኹሰካ ክእል እዩ። ሕራይ ፈኺስካ ክኾን ይኽእል እዩ። እቲ ምኽንያት ግን ልክዕ ኣይትነግረኒ ኣለካ። ፈኺስኒ እዩ፣ ስራሕ እዚ ከቋርጾ ደልየ ድሕር ትብል ሃሊኻ ኮንካ፣ 10 ኤፒሶድ ተሳኢልካ ኣላ። 10 ኤፒሶድ ዓይነት ስራሕ ምዃኑ ርኢኻ ኣላ ማለት። ሕጂ ኣብ 11 ኤፒሶድ በጺሑ ክፈኹሰካ ኣይክእልን እዩ። ከመይ እዩ እቲ? ሕጂ እንታይ ድዩ ዓርኪ፣ ኣነ ዋላ እዛ መንገዲ ዘይትመጽእ ነይራ እውን ኮይኑ እንድዩ፣ እዚ ናይ መንገዲ ነገር ናይ ብሓቂ እናነገረካ ኣለኹ፣ እቲ ሓሳብ ከምኡ እዩ ዘሎ ገለ። ዋላ እሳ ዘይትመጽእ ነይራ እውን ሲ ከምኡ ክብለካ እየ ዝሓስብ ነይረ። ስራሕ ሲ ንዓይ ድምጥን ስራሕ ሲ ኣይኮነን። ተረዲእካኒ? ከመይ? ከመይ ደኣ ሲ ዓርኪ እንታይ መሲልካ? ንኣብነት፣ ካምቢያ ርኣያ። እሺ። ምስ እዛ ናትካ ስራሕ ኣወዳድር። ኖ፣ ንዓኻ ናትካ ስለ ዝኾነ እታ ስራሕ ገለ ዓባይ ነገር ገለ ትመስለካ ትኸውን ገለ ኣይኮነትን። ምሽ ከምዚ በቃ ትባዕ፣ ከምዚ እንሆ ዋና ዛሪብና ብዛዕባ እዛ ናትካ ፊልም ክንጅምራ ገለ። ሽዑ ኣብቲ ሰዓት ከኣ ኣነ ምስቲ ድሌት ኣሎ፣ እንታይ ይበሃል ገለ፣ ኣብ ብዙሕ ስራሕ ትሳተፍ ደሊ፣ ተመክሮ ክተጥሪ ትደሊ ገለ፣ ብዙሕ ክሳይ ነይሩ ገለታት ገለ። ሽዑ ትረኣኹ ገለ ግን ምስ ግዜ፣ ምስ ብዙሕ እንዳረኣኻ፣ ብዙሕ እንዳተምሃርካ ትኸይድ እሞ፣ ገለስ ኣይተሓዘኒ ኣነ፣ ኣይተሓጎስኩላን፣ ኣይዓገብኩላን። ደና ዓርከይ፣ እቲ ዘረባ እሞ ኣነጽሮ ሕጂ፣ እቲ ስራሕ ዲኻ ድያ ዓገብካሉ ተቋርጾ ደለኻ ወይስ መገሻ እዩ ደለካ? ልክዕ እዩ እቲ ስራሕ ክፈኹሰካ ይኽእል ወይ ከዓኒ ዝኾነ ነገር ክህልዎ ይኽእል ይኾን እዩ። እሱ ግን ብናትካ ሚዛን እዩ፣ ብናትካ ዓይኒ እዩ ይብለካ ኣለኹ። ንዑ እቲ ስራሕቲ ከዓኒ፣ ከናሽዎ ዝኽእል ሰብ ክህሉ ይኽእል እዩ፣ ከድንቖ ዝኽእል ሰብ ከኣ ክህሉ ይኽእል እዩ ማለት እዩ። ሕጂ ብናትካ ዓይኒ ክፈኹሰካ ይኽእል እዩ፣ ኣይቃወመካን እየ። ሓራይ ፈኺስካ ክኾን ይኽእል እዩ። ሕጂ ግን ናትካ እቲ ልክዕ ሚዛንካ ሃበኒ። ናትካ ልክዕ መቋረጺኻ ነዚ ስራሕሲ መገሻ ድዩ ዘለካ? መገሻ እዩ፣ መገሻ እዩ ስለ። እንታይ ደኣ እሞ ስራሕ ፈኺሱና ዘትነን? ስለ እቲ ርእይቶ እዩ። ደና ዓርኪ ሕጂ ና ኣብ ልክዕ ንዛረብ። እንታይ ኣብ ሕጂ በጺሐ ድየ ክፈኹሰካ? ሕጂ 11፣ ኖ፣ ኖ፣ 10 ኤፒሶድ ተሳኢልካስ ከመይ እሞ ሕጂ፣ ቅድሚ ሕጂ ትዛረብ ኣብ ኖ፣ ኖ፣ እንታይ ድዩ እዚ ዓርኪ ከምዚ ሳእን ምሻሎ ሓበሻ ኢና ንሕና። ከምዚ ኣብ ውሽጥና ኢና ንገብሮ ኩሉ ነገር ገለ እናረኣኻ ዋላ ሲካ ትኸይድ ገለ እንዲኻ። በይነይ ጥራይ ኣይኮነን፣ ሓሳበይ ጥራይ ኣይኮነን፣ ዋላ ምስ ደንደን ገለ ተዛሪብና ነርና ቅድሚ ሕጂ። ደንደን ገለ ከዓስ ከምኡ እንታይ እዛ ስራሕ እስከ ከመይ ትሪኣ ገለ ኢሉ ሓደ ግዜ ሲ እንታይ እሞ በቃ ስቕ ኢልካ እንጀራ ኮይኑና ናብራ ካምፓላ ኮይኑና እምበር እዚኣስ ወላ ሓንቲ እንድያ ገለ እዩ ኢሉኒ ነይሩ። ኣነ በዓል ሜሪ ሶላና ገለ ኣነ ኣይሓተትኩዎን ነይረ፣ እንታይ ማለት ኣይበልኩዎን። ምስ ደንደን ግን ከምኡ ተባሂልና ነርና ኢና። እዚ ይግደፎ ደሓን፣ ናትና ርእይቶ እዩ። ወላ ሓንቲ። ኣነ ግን ሕጂ እሱ ደሓን፣ እሱ እንዲ ደሓን እቲ ጸገም የብሉን ኣብኡ። እቲ ምእንቲ ርእሱ እውን ኩሉ ሰብ ኣብዚ ንእንጀራ ኣይኮነን ዝሰርሕ ኣብዚ። ኩሉ ሲ ነቲ ናቱ ውሽጣዊ ሕማሙ ከውጽእ ኢሉ እንዲ ዝሰርሕ እንጀራ፣ ንእንጀራ እያ፣ ምናልባት እንጀራ ኢሉ ዝሰርሕ ሰብ ዘረባ ንእንጀራ እንዲ፣ ኣርት ገለ ሕማም ገለ ብዙሕ ይብለይ። ናብራና ሲ መሰጎሚ ኮነና ብካምፓላ ካብ ኮፍ ምባል ኢና ንሰርሕ ዘለና። ምናልባት ንስኻ ገለ ወኒ ገለ ህልወካ ክኸውን። ዳና ዓርከይ ንዓይ ንገረና ሕጂ ብልክዕ። ይገይሽ ኣለኹ እንተ ኢልካኒ። ኖ፣ ኖ፣ ምጋሽ ይገይሽ ኣለኹ። ኖ፣ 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 ድሕር ትገይሽ ከለኻ ኮንካ ነተን ደለኻየን መዓልቲ ርኢና ክንስእለካ ክንፍትን። ኖ፣ ኖ፣ እዚ ስራሕ እዚ ንዓይ ከምዚ ፈኺስኒ እዩ ዘሎ ድሕር ኢልካኒ ግን ጸገም የብሉ። ኣነ ሓሙሽተ ኤፒሶድ ፋሕ ኣቢለ ከም ብሓድሽ ክሰርሕ። ንስኻ ተምጻእ ርእይቶ ድሕር ብቑዕ ኮይኑ ጸገም የብሉን፣ ፋሕ ኣቢለ ክጽሕፎ እየ። ወላ ሓንቲ ንዓይ ክሳይ፣ ኣነ ኩሉ ጽሑፍ ጽቡቕ፣ ብ10 ዋላስ ሓሙሽተ ተሪፈን ዘሎ? 10 ተሰሪሑ ዘሎ። 10 እኮ ተሰሪሑ ኤዲት ኮይኑ። እሱ ሕጂ እቲ ጥዑይ ስራሕ እዩ ዘሎ ማለት ድዩ? እንታይ እዩ? እሱ ቅጽል እዩ እሱ ዘሎ። ተሳኢሉ እሱ ዝቕጽል ተኾይኑ ደኣ ሓሙሽተ፣ 10 ኤፒሶድ ብሕማቕ እንተሰራሕካ እኮ ተኸታታሊ እኮ ኣይከታተሉን እኮ፣ ሰብ እኮ ኣብ 11 ገለ እኮ ኣይበጽሕን እዩ፣ ገድፎ እኮ እዩ ኣብ ሽዱሽተ ገለ። እሞ ዳና ሓወይ፣ ሕጂ እንታይ መሲልካ? ወይ ብልክዕ ንገረኒ። ከምዝን ከምዝን ክንገብር ኣለና። እዚ ስራሕ እዚ ንዓይ ፎኪስኒ እዩ ትብለኒ እንተሃልያ፣ ርእይቶኻ ሃበኒ። ድሕሪ ርእይቶኻ ከኣኒ፣ ድሕሪ ብቑዕ ኮይኑ፣ ወላ ሓንቲ ጸገም የብሉን። እቲ ዝደኸምክዎ ድኻም ኣይኮነን፣ ስክሪፕት ፋሕ ኣቢለ ከም ሓድሽ ክጽሕፎ እኽእል እየ። ድሕር ብቑዕ ርእይቶ ሂብካ እንተኾንካ ማለት እዩ። ድሕር ስቕ ኢልካ ከምዚ ናይ ስቕ ኢልካ ዘይከውን ነገር ተኾይኑ ግን ኣነ ወላ ሓንቲ ዝኾነ ነገር ክገብር ኣይክእልን እየ። ድሕር ትገይሽ ኣለኻ ኮንካ እውን ዘለካ መዓልታት ርእየ፣ ክስእለካ ክፍትን። ናይ ሕጂ ግን ብልክዕ ብንጹር ንገረኒ። እዚኣን እዚኣን ኮይነ እየ። ደየለ ምኽንያት ከተምጽኣ ኢኻ። ነቲ ስራሕ ተቋርጽ ኢልካስ ዘየለ ምኽንያት ተምጽእ ኣለኻ ከይትኸውን። ከረሓ ክሕሶ ቦክሳ ተበልናካ ከምዚ ብምኽንያት፣ እንታይ ኢኻ ትብሎ? በዓል ልደት ደደለናዮ መደብ እዩ። ሓውሲ መዘንግዕ ካሜራ እዩ ገለ ተበልኩኻስ ከመይ? ውይ ዝብል። ጃክ። ኣረ ይገርፍኒ እያ፣ ሕማም። ዳና ዓርከይ ጻዊትካ ለይና ሃሎማዓንቲ። ርሑስ ሓድሽ ዓመት ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ ርሑስ በዓል ልደት ይግበረልና። ትማልስ ናይ መዘንግዒ ካሜራ ነይረ ርእምሴ፣ ሎማዓንቲ ኸኣ ተዘንጊዐ፣ ተዘንጊዐ፣ በጊዐ፣ በጊዐ። ርሑስ ሓድሽ ዓመት።